سلام سلام كمي توعلو كمي تمسيو خبركم خبركن تخاتلتي مدباتنا ندلوم خا اب هلو كونتات زتوكره حوحات دو غزياوي منغستي نغزا رسوم دوس نهزبي اب تحت زبل ارستي نزوص صحف نباخم نبلو مكتتالكم نعدم هو حت نعسرت 4 ابالات غزياوي ممحدار تግራይ ካብ ስልጣኖም አደስኪሉ እቲ ብ7 ጥቅምቲ 2024 ዝወፀ መግለጺ ህዝባዊ ወያነ ሓርነት ትግራይ ኣብ ትሕቲ ኣብ ካቢነ ግዝያዊ ምምሕዳር ትግራይን ዞባታትን ምምዕረራይ ኣመራርሓ ንምግባር ዝብል ኣጀንዳ ኮይኑ ንፕረዚደንት እቲ ግዝያዊ ምምሕዳር ሓዊሱ 14 ኣባላት ካብ ስልጣኖም ከም ዝድስከሎም ኣፍሊጡ መግለፂ ህወሓት ንፕረዚደንት ግዝያዊ ምምሕዳር ብመን ከም ዝትከኦ ምስ መንግስቲ ፌደራል ክዘራረበሉ ምዃኑ ከፍልጥ እንከሎ ንኻልኦት 13 ኣባላት ካቢነ እቲ ግዝያዊ ምምሕዳር ግን ድሮ መተካእቶኦም ወግዓዊ ገይርዎ ኣሎ እቲ ዝወፀ መምርሒ ንምክትል ፕረዚደንት ግዝያዊ ምምሕዳር ዝኾነ ሌተናል ጀነራል ታደሰ ወረደ ኣይትንክፎን ኣሎ ብዛዕባ እቲ ኣብ ግዝያዊ ምምሕዳር ትግራይ ዝለዓለ ፅልዋን እጃምን ዘለዎ ሓላፊ ዲሞክራታይዜሽን ትካላዊ ኣሰራርሓን እቲ ግዝያዊ ምምሕዳር ሌተናል ጀነራል ጻድቃን ገብረትንሳኤ ዝተዋሃበ ዝኾነ ይኹን ርእይቶ የለን ግዝያዊ ምምሕዳር ትግራይ ኮነ ፌደራላዊ መንግስቲ ኢትዮጵያ ብዛዕባ እዚ ብሕወሓት ተወሲዱ ዘሎ ስጉምቲ ዝሃብዎ ግብረ መልሲ እኳ እንተዘይፀንሐ ሕወሓት ክመፅእ ዝኽእል ጎነፃዊ ግብረ መልሲ ንምድላው ናብ ዝተፈላለዩ ኣዘዝቲ ሰራዊታ መምርሒታትን ጎስጓሳትን ከተውርድ ቀኒያ ኣላ እዚ ዝወፀ መግለፂ ተግባራዊ ምስ ዘይከውን እውን ናይ ሓይሊ ስጉምቲ ክትወስድ ምዃና ዘየጠራጥር እዩ እዚ ከምዚ ኢሉ እንከሎ ጉጅለ ግዝያዊ ምምሕዳር ክልል ትግራይ ኣብ ርእሲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ሕጋዊ ስጉምቲ ክወስድ ምዃኑ መግለፂ ውፅእ ኣሎ እቲ ብ7 ጥቅምቲ 2024 ሒደት ሰዓታት ድሕሪ እቲ ብሕወሓት ዝወፀ መግለፂ ምውጋድ ኣባላት ካቢነ ግዝያዊ ምምሕዳር ትግራይ ወግዓዊ ግብረ መልሲ ሂቡሉ ኣሎ እቲ ግብረ መልሲ ጉጅለ ሕወሓት ኣብ ርእሲኡ ዕልዋ ከም ዝፈፀመ ድሕሪ ምክሳስ ሕጋዊ ዝበሎ ስጉምቲ ከም ዝወስድ ኣፍሊጡ እቲ መግለፂ ወሲኹ ትዕግስትና ከም ፍርሒ ተቆፂሩ ድሕሪ ምባል በዚ ውሳነ ንዝስዕብ ክሳራ ሕወሓት ተሓታቲ ምዃኑ ደጊሙ ኣነፂሩ ዝኸበርኩም ተኸታተልትና እቲ መግለፂ ከም ዝስዕብ እዩ እዋናዊ መግለፂ ግዝያዊ ምምሕዳር ክልል ትግራይ ኣመራርሓ ሕወሓት ኣብ ክልተ ምግሙዑ ስዒቡ እቲ ሓደ ጉጅለ ዘይሕጋዊ ጉባኤ ምክያዱ ዝፍለጥ እዩ ድሕሪዚ ዘይሕጋዊ ጉባኤ እዚ ሓይሊ እዚ ኣብ ትግራይ ሕግን ስርዓትን ሃደሽደሽ ኣቢሉ እናጠሓሰ ትግራይ ስርዓት ኣልቦ ክትከውን ህዝብና ኣብ ከቢድ ሻቕሎት ከኣቱን ዓሊሙ እናተንቀሳቐሰ መፂ እዩ እዚ ሓይሊ እዚ ሓድነት ህዝቢ ትግራይ እናዘረገ ንህዝቢ ከም ህዝቢ ኣብ ምንሻውን ምፅላምን ተፀሚዱ ኣሎ ኣብ ልዕሊ ኣመራርሓ ግዝያዊ ምምሕዳር ትግራይን ሰራዊት ትግራይን እውን ዘይዛሪ ወፍሪ ፀለመን ጠቐነን ከፊቱ ቀትርን ለይትን ይሕምስ ኣሎ ሓደ ግዜ ሰራዊት ምሳና እዩ ካልእ እዋን ድማ ምስ መንግስቲ ፌደራል ተራዳዲእና ኢና እናበለ ህዝብና ንምድንጋር ይንቀሳቐስ ፀኒሑ ኢና ኣሎ ሕዚ ድማ እቲ ኣብ መድረኻት ዝገብሮ ዝነበረ ዘይንቡር ዕንደራን ፋሉልነትን ናብ ተግባር ንምስጋር ዘኽእሎ ዕላዊ ዕልዋ ከም ዝገበረ ኣዊጁ ኣሎ ግዝያዊ ምምሕዳር ትግራይ ሓድነት ህዝብና ንዘይምዝራግ ኢሉ እናገበሮ ዝመፅእ ትዕግስቲ ከም ድኽመት ገይሩ ዝወሰደ እዚ ጉጅለ ካብ 27 መስከረም ጀሚሩ ስርዓት ኣልቦነት ንምስፋን ዘለዎ ክቱር ድሌት ብዕሊ ኣዊጁ ኣሎ እዚ ድማ መንግስትነትን ከመይ ብምንታይ ኩነታትን ከም ዝተሓዝ ተኸዊልዎ ዘይኮነስ ኣብ ትግራይ ህውከትን ዕግርግርን ንምፍጣር ዓሊሙ ዝገብሮ ዘሎ ዘይሓለፍነታዊ ከይዲ እዩ ልዕሊ ኩሉ ድማ ልዕላዊ ግዝኣት ትግራይ ንምርጋፅን ዝተጀመሩ ፃዕርታት ናብ ዝሓሸ ብርኪ ኣብ ዝበፅሕሉ እዋን ነዚ ዕንደራዚ ምምራፁ ካብ ስልጣን ወፃኢ ክንዲ ፍረ ጣፍ እውን ብዛዕባ ባህጊ ህዝብታት ዘይግደስ ምዃኑ ግልፂ ኮይኑ ኣሎ ግዝያዊ ምምሕዳር ትግራይ ነዚ ፋሉልነት ብትዕግስቲ ክሓልፎ ኣይክእልን ቅድሚ ሕዚ ምእንቲ ሓድነትና ከይዝረግ ኢልና ልብዕቢና ዝሓለፍናዮም እዋናት እቲ ጉጅለ ከም ድኽመት ወሲዱ እናሰርሓሉ ምምፅኡ ኣብ ግምት ብምእታው ግዝያዊ ምምሕዳር ትግራይ ኣብ ልዕሊ ኣመራርሓ እዚ ናይ ጥፍኣት ሓይሊ ሕጋዊ ስግምቲ ምውሳድ ክጅምር እዩ ኣብዚ ኸይዲ ንዝፍጠር ዝኾነ ዓይነት ጥፍኣት ብሕታዊ ተሓታቲ እዚ ጉጅለን ኣመራርሑኡን ምዃኑ ድማ ንመላእ ህዝብና በዚ ኣጋጣሚ ክንገልጽ ንፈቱ ግዝያዊ ምምሕዳር ትግራይ ውዕሊ ፕሪቶርያ ብዝግባእ ብምፍጻም መሰረታዊ ሕቶታትና ንምምላስ ዓቕምታቱ ወዲቡ ከም ዝሰርሕን ሕግን ስርዓትን ንምኽባር ዝተጀመሩ ፃዕርታት
ብምጥንኻር ስጋኣት ህዝብና ዝተረድአ ኣወፋፍራ ከም ዝገብርን እውን በዛ ኣጋጣሚ ክነረጋግፅ ንደሊ። ጊዜያዊ ምምሕዳር ትግራይ 27 መስከረም 2017 ዓመተ ምህረት መቐለ። እዚ ኽብርኩም ተኸታተልቲ መደብና እዚ ክትከታተሉ ዝፀናሕኩም ንህልው ኩነታት ኣብ መንጎ ህወሓትን ጊዜያዊ ምምሕዳር ትግራይን ኣመልኪቱ ንዝወፀ ጽሑፍ እዩ። ስለምክታልኩም ነመስግን። ብሩኽ መዓልቲ። ሕዚ ሰላም ናይ መጀመርያ ፕሪቶሪያ ይመስለኩም ሲሸልስ ዝቐረቡ ሓሳባት ነይሮም ብልፅግና ካብ ልቦም ድዮም ንስሙላ ድዮም ብዘይገድስ ኦፈር ዝገበርዎም ነገራት ነይሮም ንሕና ይንቅበልን ዘለና ናይ ኣውሮፓ ኣምባሳደር ሒዝዎ ዝመፀ ሓሳብ ነይሩ ብክልተ ሰሙን ኣስመራ ንኣትየና ብሰለስተ ሰሙን ኣዲስ ኣበባ ንኣትየና ዝብል ቀሪብና ሪጀክት ገበርናዮ ናይ መጨረሻ ናይ ጳጉሜ ውግእ እናተኻየደ ማለት እዩ ጳጉሜ ኣብ ዝኸድናሉ ሰዓት ጅቡቲ ኣቐድሙ ጅቡቲ ንኸድ ምዃንና ዝገለፀ ናይ ባዕልና ኣመራርሓ እዩ ናይ ወፃእተኛታት ሚድያ ዝገበረሉ ምክንያት ትፈልጥ እየ እንታይ ይፍጠር ከም ትፈልጥዎ ኣብ ጎረባብትና ዘለዎ ግጭት መጀመርያ ከባቢ ድራማ ዶ ይኾን እንታይ ይገብረሉ ባል ነይሩ ኣብ ዝተማልአ ግጭት ተኣትዩ ናይ ኣምሓራ ፅንፈኛ ሓይሊ ኣብ ዝሕተተሉ ሰዓት ዋና ናይ ግጭቱ ምክንያት ኢሎም ዘቐምጥዎ ፕሪቶሪያ ዝብል ስምምዕነት ተፈራሪሙ ምስቶም ሓረድትና ተዓሪቑ እዚ ማለት ክንውድኦም እናተገበአና ክንውድኦም ንክእለሉ ዕድል ተኸሊእና እዩ ብወገን ሰራዊት ኤርትራ ዘይወዳእኽዎ ስራሕ ስለ ዘሎ ከይወዳእ ከይወፅእን ግጭት ሕዚ ንቡር ኣካይዳ እንታይ ክኾን ዝግብኦ ዋና ትኩረትና ክኾን ዝግብኦ ናብ ግጭት ከይኣተና ናይ ህዝብና ናይ ውሽጢ ሽግራት ክንፈትሕ ተስፋ ክርኢ ክንገብር ድልዋት ክንኾን ኣለና ዓለም ሕዚ ድኽመታት ምስ ህዝበይ ኮይነ ክኣምን ስለ ዘለኒ ይኣምን ኣለኹ እምበር ኣብ ገገለ ነገራት ትግራይ እንታይ ክትገብሩ ትኽእሉ ኢትዮጵያ ከይትፈርስ ኣብ ሱዳን ዘሎ ኩነታት ክፍታሕ እንታይ ሓሳብ ኣለኩም ዘይብል ሰብ የለን ቁሩብ ትዕግስቲ ግበሩ ብሓይሊ ተገይርኩሞ ምናልባት ናብ ታይሱ ከይእቶ እንደገና ፀላእቲ ዝሓብሩሉ ኩነታት ከይፍጠር ግን ድማ ትግራይ ከም ህዝቢ ፀጥታ ሓይልና ከም ሓይሊ ሳላ ዝኸፈልኩሞ መስዋዕትነት ሳላ ደቅና ዝኸፍልዎ መስዋዕትነት ኣብዚ ከባቢ እዚ ናይ ሰላም ሓይሊ እዮም ናይ ሰላም ሓይሊ ኮይኖም ክቕፅል እዮም ዝብል እምነት ብስፍሓት እዚ ክጠናኸር ናብ ጥቕሚ ክቕየር ክእል ኣለዎ እዚ ናብ ጥቕሚ ንምቕያር ሕዝቢ ዝጎሉና ነገራት ህዝብና ሓገዘ ይረክብ ዘሎ ሓደ ፕሪቶሪያ ይዕቅፈሎም ኢልና ንፌደራል መንግስቲ ካብ ንኸሰሎም ጉዳያት ሓደ ቀልጢፍና ናብ ምህርት ከይንኣቱ ተፈጥሮን ይጓድየና ሕዙ ናይ ህዝቢ ትግራይ ጉልበት ሒዝና ክንሰርሖም ንኽእሎም ብዙሓት ስራሕቲ ሕዙን ክንውግን ንኽእል ኣለና